سلام كمي تصنحو كبرات تخطتلت نلوم سنبت 12 حملة 2026 زتدالو حدش زيناتات حيزلكم قريب لهو مكتتالكم يعدم فلما كند ابتاتو منقس كلل تقراي تمال زوصو تارير مجلس زملكاتن بريزنس سافورك تمال زهابو مجلسن اب كلل تقراي كبيد حرقا مكينا قاطيمو ابلعلي سبات قدعات كم زوردان أمريكا أبلع إيران حدشن كبيد المتقعات لمن جوا كم زخفتت كم زجلساتن زبلون قال إن زحبر زر زيناتات حيزنا لكم قريبنا لنا نشانلنا سبسكرايب بمقبار كساب مودة تكاتلونا بخبرنا نعدمكم أمريكا أبلع إيران حدشن حرقنا متقعات لمن جوا أبلع إيران جميرة كم زلات جاليسو إيران أبلع بمتصاب وحر مستحلف زنبرات مركب دحرز فصمته متقعته أمريكا أبلع إيران حدش معبل متقعته كم زجمرت قاليص الله إسلامو حالو صورة إيران كسبتو ساخ ملكتا زوهاب نت مسمر ماي كم زعاصون نورار أمريكا كبيد ملس كم زهبنا تنكيقلو متقعته أمريكا سيعيبو أوشت ساعاتات إسلامو حالو صورة إيران أبيردان زركب مدبر أمريكا كم زهارما كقالت انكالو حبرات مريت عرب قطر كويت بحرين كلان كاب إيران استونجفا ميسائلاتن سبلو ونفرتن ملاشي هبا كم زلوا تقاليصو اسلامو حالو صورة إيران أمس أبو حرمز بانديرا كيبروس تنبلبل بزنبرت مركب بقلص متقعت دحر مفصامو ماكلا إز أمريكا أبسومون سالسا يزور متقعت لومنغو كم زجمرا فليتولو وسيخون تابي إيران استهارمت مركب أو كفل موتر بستفتر رؤي قدعات كعزا أخذ كتسل كم زي كالت بمحبار حدا سيبيلو أبالتا مركب دهايو كم زي ترخبا قاليص الله متقعت أمريكا ناي ميسائلاتن تبلو نفرت بوتاتات ناي مراخب مرباباتن ناي جمجم بحر مكتتال بوتاتاتن زد تقالل 240 وتهدرا علاماتات إيران كم زوقعن قاليص الله سرحيتات نقدب بحر عباي بريطانيا سرحتنياتات مركب أبنا هيو تارحن جلباتات كم استساقرو كابوت تهدرا سمز حبريتا كم زرخبا قاليص الله منسر مكلخال أمريكا بزوصو مجلسي إيران استوهابا عدل بمتحاس نسمع مكوراس توكس كم زتحاسوتون بترقاقم عدل كم استوهابا نزت حساب متقعت تفصم كم زلا زحبره خوينو ات مجلسي منسر مكلخال أمريكا بيت هيغستون أكافيلوا الله نسوون بوغانو إيران دخم مرجع جيرالا حجي واقع تركبالا كبل صحيفو إسلامو حالوا صورة إيران أمريكا أبدو وجمجم بحرن زركابو بركز زبالو مدبرات جمجم بحرن جنبتات تيليكومنيكيشن علامة كم زجبرت كاليس الله كم جبر بالسدما إيران قدام معرف حنا مفداي أبير دونس أبزركب مدبر أير لعل حسن متقعت زتقال لمخان بمجلس ما أكلت زازن قوسر نايت مدبرن هنجرا سبب ونفرت إميكيو تشعت كم زعنوتون كاليس الله منقستا ماكن زينا إيران أبزوصو مجلس دما منقسي إيران مصابو حرمز ملو بملو كم زعاصو زغالص خوينو سراويت إيران بزي فقاد مسمر كتغعز فتنت مركب كروز ميسائيل حرم تكواسو اتم حلفه كم استعاصوا صبصابات يحبرو بمسرت حالوا صورة إيران اتا مركب بترغاغامه تزاستو هيبوا عشش بمبال ناي متنقاطاتو ستتكويسلا داو كم زبلت قاليصوم أمريكا بزعبا معصاو حرمز فصام زخون يخون متقعته كبيد كم زخون ابتو زوبا زركبا حدشتو وتهدرو معسكرات علامة كم زخونو أتنكيغو إيو إذا خمس يلون كله لعلى مرح إيران آية العالي كمان نقتل تابو حنا كم زفد بترفكيرو لعلى مرح نبر آية العالي كمان أبقى معلت كوينات أمريكان إسرائيل أنصار إيران كم استقتل الذكر خوينو حنا نسو هدم كنفد قالنا أتو خبل ملتاب كامني تمال تزاريبو الله نتوم أبقرو أبو أزنبورو سبات أبزهابو مجلسي حنا نسو هدم كنفد قالنا أتو خبل قال آتيو بجبنياتاتن نعقات قتلت أبستخايدو كلتا كوينات نستقتلو سمعتات حنا مفداي كهلو يكبل بتوساخ فكيرو إذا حدش العالي مراحة إذا دليت هاقرنايو كيف تسمخوانو زد راتر نقار يكونان إلو عالم لخاو بيت فرد الجبن نمرحة الرئيسي فاب سودان دارفور استفزمو جبنات كوينات زت أساسر جبوت مرتوع كم زرخبا قاليصو مكتل وانا عقاب حقة بيت فرد نازها الشاميم كان ات بيت فرد الجبن اب تبزعبا اب كتماتات الفاشرن
ኤልጃይናን ኣብ ልዕሊ ሰላማይን ሰበ ዝተፈጸመ ጅምላዊ ቅትለት ዘካይዶ ዘሎ ምርመራ ሮይ ምዕባለ ከም ዝተረኸበ ገሊጻ ፍትሒ ንምርግጋጽ ናብ ቤት ፍርዲ ምቕራብ ግዜ ክወስድ ይኽእል እዩ ኣብኡ ምብጻሕና ግን ዘይተርፍ እዩ ዝበለትካን መራሕቲ RSF ምስቶም ዝተፈጸሙ ገበናት ኣንጻር ሰብኣውነት ቀጥታዊ ምትእስሳር ከም ዘለዎም ገሊጻ ኣብ ዝሓለፈ ዓመት ጥቅምቲ እዞም ሓውሲ ምልሻ ዕጡዋት ጉጅለታት ነታ ከተማ ብዝተቋጸሩሉ እዋን ልዕሊ 6,000 ሰባት ከም ዝተቐተሉ ውድብ ሕቡራት ሃገራት ዘረጋገጸ ኮይኑ እቲ ጉጅለ ኣብ ጃይናን ተመሳሳሊ ህልቂት ከም ዝፈጸመ እውን ገሊጻ እቲ ምርመራ ብኸመይ ከም ዝቕልጥፍን ክንደይ ግዜ ከም ዝወስድን ሕጂ ክንዛረብ ኣይንኽእልን ኢና ግን ድማ ጭቡጥ ምዕባለ ኣሎ ናብ ሓድሽ ምዕራፍ ተሰጋጊርና ኣለና ክትብል ተዛሪባ ኣላ እንተኾነ ግን RSF ኣብ ዳርፉር ሰፊሕ ቅትለት ፈጺሙ ንዝብል ክሲ ከም ዝነፀጎ BBC ጸብጺቡ ኣብ ኡጋንዳ ብሰንኪ ድርቂ 16 ሰባት ብጥሜት ከም ዝሞቱ ተገሊጹ ኣብ ሰሜናዊ ምብራቕ ኣውራጃ ካርሞጆ ብዘጋጠመ ድርቂ ኣብ ዝሓለፈ ሰሙናት ብውሕዱ 16 ሰባት ብጥሜት ከም ዝሞቱ መንግስቲ ኡጋንዳ ፍሊጡ ሓረስቶት ተኸባቢ ካብ መጀመርታ ወርሒ ሚያዝያ ሒዙ ዝራእቱ ዝረአሉ እዋን ብሰንኪ ሕፅረት ዝናብ ወይ እኹል ዝናብ ዘይምህላው ግራቶም ከም ዝዓነወ ገሊጾም ኣብቲ ዞባ ብተደጋጋሚ ዝረአ ዘሎ ድርቂ ለውጢ ክሊማ እኹል ዝናብ ዘይምህላው ምብራስ ኣግራብ ልዕሊ ዓቐን ሕርሻን ባል ኣእኻል ከም ምኽንያት ይጥቀሱ እዚኦም ተደሚሮም ንማሕበረሰብ ተኸባቢ ንከቢድ ጥሜት ኣቃሊዖም ኣለው ቀዳሚት ሚኒስተር ሮቢና ናባንጃ እቲ ድርቂ ብኣሽሓት ዝቁጸሩ ስድራ ቤታት ብዘይ ምግቢ ከም ዝገደፈ ገሊጻ ስለ ዝኾነ ድማ ብድርቂ ዝተሃሰዩ ከባቢታት ተወሳኺ ዕድጊት ምግቢ ንምጽጣቕ ቤት ጽሕፈታ ሎሚ ሰነ ናብ ካቢነ ሚኒስተራት ከም ዘቕርብ ገሊጻ ክሳብ ሽዑ መንግስቲ ሕጹ ሓገዝ ይዕድል ከም ዘሎ እውን ሓቢራ ኣብ ክልል ትግራይ ወረዳ ራያ ኣላማጣ ብዘጋጠመ ሓደጋ መኪና ሰባት ከም ዝተጎድኡ ተገሊጹ ኣብ ክልል ትግራይ ወረዳ ራያ ኣላማጣ ብዘጋጠመ ሓደጋ ምግልባጥ መኪና 4 ሰባት ክሞቱ ከለዉ 39 ሰባት ድማ ከቢድን ፎኪስን ጉድኣት ከም ዝበጽሖም ተገሊጹ ትማሊ 4 ሓምለ 2018 ብኣቋጽራ ግእዝ ሰዓት 7:40 ድሕሪ ፋዱስ ኣብ ወረዳ ራያ ኣላማጣ ከተማ መረዋ ኣብ ዕዳጋ ውዒሎም ናብ መረበቶም ዝምለሱ ዝነበሩ ተሳፈርቲ ዝጸዓነት ኣውቶቡስ ዕዳጋ ደረባ ኣብ ዝተባሃለ ከባቢ ብዝበጽሐ ሓደጋ ምግልባጥ 4 ሰባት ክሞቱ ከለዉ 39 ሰባት ድማ ከቢድን ፎኪስን ጉድኣት ከም ዝበጽሖም ተገሊጹ ጉድኣት ዝበጽሖም ወገናት ኣብ ሆስፒታል ከተማ ኣላማጣ ግልጋሎት ሕክምና ይግበረሎም ከም ዘሎ መንቀለቲ ሓደጋ ድማ ይጻረ ከም ዘሎ ቤት ጽሕፈት ጉዳይ ኮሙኒኬሽን ወረዳ ራያ ኣላማጣ ገሊጹ ኤርትራ የመናውያን እሱራት ከም ዝፈትሐት ተገሊጹ መንግስቲ ኤርትራ ንሰለስተ ኣዋርሕ ኣሲርዎም ዝጸንሐ 15 የመናውያን ገፈፍቲ ዓሳ ከም ዝፈትሐ ዝተገለጸ ኮይኑ ሰብ ስልጣን ግዛኣት ወዳይት ተማላብ ዝሃቦ መግለጺ የመናውያን ገፈፍቲ ዓሳ ዝተኣሰሩ ኣብ ክልል ባሕሪ የመን ኣብ ምግፋፍ ዓሳ ኣብ ዝነበረሉ እዋን ከም ዝኾነን ድሕሪ 3 ኣዋርሕ ማእሰርቲ ድማ ተማለ ከም ዝተፈትሑ ገሊጾም ኣለው ማሕበር ገፈፍቲ ዓሳ የመን ምስ ሰብ ስልጣን ኤርትራ ብምዝራብ እቶም እሱራት ከም ዝተፈትሑ የመን ኦንላይን ዝገለጸ ኮይኑ እንተኾነ ግን ዝርዝር እቲ ዘተ ኣይሓበረን ዘሎ ፕሬዝዳንት ኢሳያስ አፈወርቂ ብምክንያት በዓል 38 ዙር ተመረቕቲ ሰዋ ናይ እንኳዕ ሓጎሰኩም መልእኽቲ ተማልአ ሕሊፉ ዝኸበርኩምን ዝኸበርክንን ተመረቕቲ 38 ዙርያ ወለድን መምህራንን ኣለይትን ይኾና ቅድሚ ናብዛ ሓፃር መልእኽቲ ምስጋረይ ስለቲ መሳጢ ቀስቃሲ درعي مورال مساندوهم لعل مسغانا أغنع إذا عززتي محلاتكم تأوج العلف أقداسيت مدرخ أبهيوتكم يا وصيت فتناتات زي قدس أكاديمياوي وعزو بزحية لدرخيت قتل سلزلوو قدامنتاتكم أتكرهكم عينتاوي فلتات أمد اللابن بزي سلكي سراحن تمكرون مهازنة أفراينت فلتاتكم أم عباي كخون قبوي
ተበግሶታትኩም ኣብ ናይ ነፍስኹም መጻኢ ዕብየትን ኣብ ቅሳነትን ራህዋን ቤተሰብን ሃገርን ዝህልዎ ዕዙዝ ኣበርክቶ ምግንዛብ ከቢድ ሕልናዊ ሓላፍነት ዘሰክም እዩ። ስድራን ቤተሰብን ሚኒስትሪ ትምህርትን ብፍሉይ ኣብ ኣካደምያዊ ጉዕዞኹም ዝግባእ ምክትታልን ደገፍን ክገብሩ ከዓ ምዝኽኻር ዘየድልዮ ግድነት እዩ። ኣብ እተካይድዎ ዘይሕለል ትግሃት ዓወት ክትጎናጸፉ ስድራን ሕብረተሰብን መምህራንን ኣሌይትን እውን ኣብ ዝህብዎ ደገፍ ኣሳልጦን ሰናይ ምንዮትን ዝኽሪ ሓበን ንሰማዕታትና ዓወትና ክፋሽ بسلامة ودردر زفتح سجى منبر بوحز حاسوز خلاف قال سمخته حزب تግራይ የለን كبل ቤት ጽሕፈት ኮሙኒኬሽን ክልል ትግራይ ፍሊጡ ቤት ጽሕፈት ኮሙኒኬሽን ክልል ትግራይ ተማሉ ኣብ ዘውፅኦ መግለጺ ካብ ታኽል ዝወጹ መንእሰያት ናብ ተኸለል ክምላሱ ጻውዒት ኣቕሪቡሎ ህዝብ ትግራይ ባህሉ ቋንቋኡ መንነቱ ታሪኹን ክብሩን ዓቂቡ ኣብዚ ዝበጽሐም ኣብ ጉዕዙኡ ጨካናትን ገበትን ጸላእቲ ስለዘይገጠምዎ ስለዘይ ተፈታተንዎን ከጥፍዎ ስለዘይ ሓቀኑን ከም ዘይኮነን እኳ ደኣስ ኣብ በብምዕራፍ ቃልሱን ታሪኹን ንዝገጠምዎ ሓያላትና መከተ መስዋዕትና ኸፈለን ጸላእቱና ሰዓረን ኣብዚ ከም ዝበጽሐን ለሙውን እንተኾነ ናይ ኣቦን መናሃቦ ኮይኑ ስርዓት ጆኖሳይደር አብይ አሕመድ አሰር አቦታቱ ሲዒቡ ህዝብ ትግራይ ንምጽናት ቆጺርካ ዘይውዳእ ጨፍጫፍ ህልቂትን ብርሰትን ኣብጽሕዩ ይኹን እምበር ህዝብ ትግራይ ዘርአይ ኣይበርስን መሬተይ ኣይቁርስን ክብረይን መንነተይን ኣይራኽስን ኢሉ ኣብ ግንባር ደጀን ወፃን ኮይኑ ሓድነቱ ስጢሙ ስለዝመከተ ዝተማልአ ጽንተት ከም ዝዓገተን ከብርስዎ ዝመጹ ጸላእቲ ጸራሪጉ ካብ ክፋላት ትግራይ ብምውጻእ ስርዓት ብልጽግና ስምዕ ሰላም ፕሪቶሪያ ተገዲዱ ክፍርም ከም ዝገበሮ ዝፍለጥ እዩ ክብል ቢሮ ጉዳያት ኮሙኒኬሽን ትግራይ ኣብ ዘውጽኦ ሰሙናዊ መልእኽቲ ኣፍሊጡ በዚ መሰረት ድማ ትግራይ ስምዕ ሰላም ፕሪቶሪያ ንኽትግበር ነዊሕ ርሕቀት እንተኸደትውን ስርዓት ብልጽግና ብዝፈጠሮም አንቀፍትን መፍረስትን ተግባራት ክሰምር ከም ዘይከኣለን ስምዕ ሰላም ፕሪቶሪያ ዘፈራሮም ኣካላት እውን ተኾኑ ብዝተገበረሎም ትጽቢት ልክዕ ሓላፍነቶም ክፍጽሙ ኣይከኣሉን ስለዝኾነውን ድሕሪ ብዙሕ ትዕግስትን ምሕጸንታን እቲ ስምዕ ከም ዝፈረሰ ብምርዳእ ብህዝቢ ዝተመረጸ መንግስት ትግራይ ናብ ቦትኡ ተመሊሱ ክመርሕ ተወሲኑ ናብ ምዕራይ ተኣትዩ እዩ ዝበለ ሰሙናዊ መልእኽቲ ቢሮ ጉዳያት ኮሙኒኬሽን ትግራይ መሰረት እዚ ድማ ብሔራዊ ክልላዊ መንግስት ትግራይ ከም ብሓድሽ ሓቋፋይን ኣሳታፋይን ብዝኾነ መልክዑ ተመዓራርዩ ቤት ምኽሪ ፈጻሚት ስራሕ ኣጣይሹ ናብ ስራሕ ከም ዝኣተወን ብሔራዊ ክልላዊ መንግስት ትግራይ ውሽጣዊ ዓቕምን ዓርሰ ምርኮሳን ብምጥንኻር ግዛዕታዊ ሓድነት ትግራይ ብምርጋጽ መኸተ ብምሉእነት ብምዕዋት ኣብ ትሕቲ ወረርቲ ዝሳቐ ዘሎ ህዝቢ ሓራክ ወፅእ ዝተሰደደን ዝተመዛበለን ህዝቢ ናብ መረበቱ ክምለስ ምግባር ቁልፍ ኣጀንድኡ ገይሩ ኣብ ምስራሕ ከም ዝርከብ ሓቢሩ ይኹን እምበር ጆኖሳይዳዊ ስርዓት ብልጽግና ጎና ጎኒ ምፍራስ ስምዕ ሰላም ፕሪቶሪያ ንትግራይ ብኹለ መዳይ ብምዕጻው ክትስኮንን ክትማስንን ምግባር ማለያ ዘይብሎም ኣነወርቲ ተግባራት እናፈጸመ ከም ዝመጸን ኣብ ዝቐረባ እዋናት ድማ ዝተኸለፎ ጆኖሳይድ ንምዝዛም ዘኽእሎ ኩናት ንምጅማር ኩሉ ዓይነት ምድላዋት ወጊኑ ብፖለቲካውን ወታደራዊ መራሕቱ ከምኡውን ተመወልቶ ቢሉ ኣብ ልዕሊ ትግራይ ሰፊሕ ናይ ጽልኢ ፕሮፓጋንዳ ኣብ ምንዛሕ ከም ዝርከብ ዝሓበረ እቲ ሰሙናዊ መልእኽቲ ካብ ዝሓሊፉውን ናብ ናይ ድሮን መጥቃዕትታት ናይ ሰራዊት ምቅራባትን ምትንኻያትን ዝተሰጋገረሉ ኩነታት ይረአ ከም ዘሎን መንግስትን ህዝብን ትግራይ ድማ ነዚ ሓደጋ ንምምካት ብኹለ መዳይ ውሽጣዊ ዓቕሙን ዓርሰ ምርኮስኡን ብምጥንኻር ኣብ ልዕሊ መንግስትን ህዝብን ዝፍኖ ዳግማይ ጆኖሳይድ ክከላኸል ግቡእን ግዴቱን ምዃኑ ኩሉ ክፈልጦ ይግባእ ኢሉ ኣጀንዳታት ብልጽግና ኣብ ትግራይ ምዕዋት ዝኣበዮም ብውዒ ቃልሲ ኣመራርሓን ህዝብን ዝተተፍኡ ተመወልቲ ትግራይ ኣብ ምጽላም ወጊሑ ይመስዮም ከም ዘሎን መንእሰይ ትግራይ ተታሊሉ ካብ ዓዱ ክወፅእ ለይትን ቀትርን ይሰርሑ ከም ዘለውን ብምፍላጥ ይኹን ብዘይምፍላጥ ገለ ወገናት እውን ገበናት ጆኖሳይደር ስርዓት ብልጽግናን ሓሻኽሩን ዝሽፍን መኸተ ህዝብ ትግራይ ዝዕንቅፍ ተግባራት ይፍጽሙ ከም ዘለውን ይኹን እምበር ተታሊሎም ዝወፁ መናእሰይ ካብ ሰይፍን ሓውን ካብቲ ንተጋ
ተጋሩ ከም ዘርኢ ዝጸልእ ስርዓት ከም ዘየምልጡ ክፈልጡ ይግባእ ዝበለ ሰሙናዊ መልእኽቲ ቢሮ ጉዳያት ኮሙኒኬሽን ትግራይ ክብረትን ጅግነትን ምስ ህዝቢ ኸ እዩ እሞ ደጋጊሞም ክሓስቡን ዓዶም ክምለሱን ከም ዝግባእን መንእሰይ ትግራይ ብልጽግና ካብ ዘካይዶ ዘሎ ግፋ ክብርን ሞራልን ተጋሩ ዝግህስን ንጸገም ጥዕና ዘቃልዕ ተግባራት ዓርሱ ከድሕን ብቐንዱ ግና ፍትሓዊ ቃልሲ መኸተ ህዝቢ ትግራይ ንኽዕወት ዘኽእልዎ ሕልፍን ትርፍን ምኽንያታት ስለ ዘለውዎ ናይ ግድን ክዕወት እዩ እንተኾነ ግና አንጻር ቃልሲ መኸተ ህዝቢ ትግራይ ምስ ጆኖሳይደር ስርዓት ብልጽግና ተሰሊፎም ነውሩ ዝፍጽሙ ዘለዉ ኣካላት ናይ ግዜ ጉዳይ እንተዘይኮይኑ ካብ ናይ ታሪኽ ሞራልን ሕግን ተሓታትነት ፍጹም ዘየምልጡ ምዃኖም ክፈልጡ ይግባእ ኢሉ ሕዚ እውን እንተኾነ መንግስትን ህዝብን ትግራይ ጸገማት ብሰላማዊ መንገዲ ንኽፍትሑ ባህጎም እዩ ጥራሕ እንተይኮነስ ዝከኣሎም ኩሉ ይገብሩ ከም ዘለውን መማረፂኡ ሰላም ንዝገበረ ዝኾነ ኣካል በሪ ኩሉ ግዜ ክፉት እዩ ይኹን እምበር ዕድል ሰላም ዕጹብ ምግባር ህዝብ ትግራይ ኣሰኩንካ ንምጽናት ዝግበር ዝኾነ ዓይነት ፈተነ ዝኸፍእ ሓደጋ ካብ ምምጻእ ሓሊፉ ካሊእ ከስቢ ክህልዎ ኣይኽእልን ዝበለ ሰሙናዊ መልእኽቲ ቢሮ ጉዳያት ኮሙኒኬሽን ትግራይ ስለ ዝኾነ እውን ብሰላማዊ ድርድርን ዝርርብን ዝፍታሕ ጸገም እምበር ብዋሕዚ ሕሶትን ልኽዕኻዕን ዝኹለፍ ቃልሲ መኸተ ህዝቢ ትግራይ ከምዘየለን ክህሉ ከምዘይኽእልን ኣፍሊጡ